ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መጽሔት እዩ ዜና መጽሔት ንሎሚ እውን ክልተ ኣርእስቲ ከም ልሙድ ሒዘልኩም መፅእ ኣለኹ ኣብ ናይ ሎሚ ርእስትና ነቲ ኣብ ሽወደን ዝቕየር ዘሎ ፖለቲካዊ ኣከያይዳ ደረጅኡ ካበይ ናበይን እሞ ከዓ ብመን ደረጃ ፅልዋ ይፈጥር ከም ዘሎ ዘርኢ እቲ ናይ ሲዳ ማለት ዝዓበየ ናይ ሽወደን ናይ ተራድኦ ማሕበር ኮይኑ ንደገ ብዙሕ ሓገዛት ዝህብ ናብ ደገ ናብ ብዙሕ ዓለማት ብዙሕ ፕሮጀክትታት ዘለዎ ትካል ኮይኑ ናይ ሲዳ ዳይሬክተር ተሰጊጎም ኣለዉ ኣልዒሎም ኣለዉ ዘለዓልሉ ምክንያት ክንዘራረብ ኢና ቅድሚኡ ናይ ሚግራኾን ሓላፊ ዝነበረ ሚካኤል ረበንቢክ ዝበሃል ንነዊሕ ዓመት እስኻ ምስ ስደተኛታት ተዳናጋፃይ እዚ ኩሉ ሕግታት ከቢድ እንዳተግበረ ከሎ ተዳናጋፃይ ናይዞም ስደተኛታት ኢኻ ተባሂሉ እሱ እውን ከም ዝተላዕለ ዝዝከር እዩ እዚ እንታይ ማለት እዩ ኣብቲ ፖለቲካ ከዓ ናበይ ገፁ ይኸይድ ኣሎ ዘርእየና ነገር ከቕርብ ክፍትነ እንደገና ኣብቲ ካልኣይ ኣርእስትና ኣዝዩ ኣካታዕ ኮይኑ ዘሎ ብሽወደን ናይዞም 18 መሊእኩም ኢኹም እሞ ካብ ወለድኩም ተፈሊኹም ውፁ ዝበሃሉ ዘለውን ናይዞም ቶን ኦሪንግ በቃ እዞም ዕድሚኦም ኣብ ምጉባዝ ዘለዉ ንዓኣቶም ዝምልከት ሕጊ ከዓ ንኽቕየር ኣብ ፓርላማ ቀሪቡ ተሓቲቱ ናይ ሚግራኾን ሚኒስተር ወል ኣግባዕቢዑ ወላ ሓንቲ ኸይበ ዝኾነ ይኹን ርጡብ መልሲ ሃበ ወፂ ዝብል ዝወፅእ ዘሎ ፀብፃባትን ብሓፈሻ ናይ ኢሚግሬሽን ነገራት ናበይ ገፁ ይኸይድ ኣሎ እንታይ እዮም ድብሉ ዘለዉ እዚ ምርጫ ዝመፅእ ዘሎ ከዓ ኣብ ሃርሞኒ ሜድያ ንገብሮ ዘለና ትከታተልዎ ዘለኹም ተስፋ ገብር እቲ ምርጫ መን ኣየናይ ሰልፊ እንታይ ሒዙ መፅእ ኣሎ ብዕትበት ሰብ ክከታተሎን ኣብ ዝቕፅል ምርጫ ምስታፉ ከዓ ኣገዳሲ ምዃኑ ምክንያቱ ፖለቲካ እቲ ሃገር ኣዝዩ ይቕየር ስለ ዘሎ እንድሕር ዳ ከምዚ እንዳተቐየረ ሱታፊኻ ዘየረጋጊፅካ ድምፅኻ ተደይብካ ከዓ ነቲ ሽግር ዘገድድ ስለ ዝኾነ ብዛዕባኡ እውን ክንዘራረብ ኢና ስለዚ ምሳና ፀኒሕኩም ክትከታተሉና እንዳዓደምና ናብቲ ቀዳማይ ኣርእስትና ክንኣቱ ኢና ኣብቲ ቀዳማይ ኣርእስትና ከም ዝትርእይዎ ዘለኹም ኣብዚ ዜና ትማሊ ዝወፀ እቲ ናይ ሲዳ ዳይሬክተር ዝነበረ ካብ ሓላፍነቱ ከም ዝተላዕለ ኣብ ኩለን ዜናታት ማዕከን ይግለጽ ኣሎ ሲዳ ብኻሊእ ክምራሕ ዝግብኦ እዚ ዝመርሖ ዝነበረ ያኮብ ግራኒት ዝበሃል ንዕኡ ክመራሕ ኣይክእልን እዩ ምክንያቱ ሓደ ካብቲ ምክንያታት ዘቕረብዎ እንታይ እዩ ነቲ ንደገ ዝወሃብ ሓገዛት ምስ ምቕባል ስደተኛታት ከቀራርብዎ ኢሎም ሓቲቶም እሱ ከዓ እንታይ እዩ እንድሕር ዳ ሃገራት ሓገዝ ክረኽባ ኮይነን ስደተኛታት ኖ ዝተባህለ ካብተን ሃገራት ክቕበላ ከገድድዎ ወይ ከዓ ንዕኡ ከም ሓደ መፅቀጢ ኣገባብ ክጥቀምሉ ብዙሓት ካብቶም ተቃወምቲ እውን ድብልዎ ደለዉ እንታይ እዩ ሲዳ ኣብ ከምዚ ዓይነት ነገር ኣትዩ ንኣብነት እቲ ዝዓበየ ሽግር ዝተረኣየ ቀረባ ግዜ ጉቦ ናይ ሃገራት መራሕትን ቤተሰቦምን ሂብካ ድሌታትካ ምትግባር ኣብ ናይ ሶማልያ ጉዳይ ዝተረኣየ ስደተኛታት ናይ ሶማልያ ንክምለሱ ብዙሕ ሚልዮናት ንቤተሰብ ናይቲ ቀዳማይ ሚኒስተር ናይ ሶማል ከም ዝተዋሃበን እዚ ከዓ ኮራፕሽን ዝዕድም ምዃኑን ብኸምኡ መንገዲ ክኽየድ ከም ዘይብሉ ነዊሕ ዝተዛረብሉ ኩነታት ኣሎ እቶም ናይ ተቃወምቲ ሰልፍታት እዚ ከምዚ ዓይነት እንተቐፂሉ ወል ነዚ ዝገለፁ ትማሊ ምናልባት ኣብቲ ዜና ንኽትርእይዎ ምእንቲ እንታይ ትጠንቂ ንዝበሃል ነዚ ክመርሖ ይበቅዕን እዩ ነዚ ንኣትዎ ዘለና ፖለቲካ ክመርሕ ኣይበቅዕን እዩ ዝብልሉ ዘለዉ ምክንያት ኣብኡ ሓደ ብሓደ ተዘርዚሩ ኣሎ እቲ ንዕኡ ዝወሰነ ቤንያሚን ዶሳ ዝበሃል ኣባል ሞደራት ኮይኑ እሱ እንታይ ዝብል እቲ ሲዳ በዚ ዝነበረ መራሒ እንዳተመርሐ ነቲ ናትና ፖለቲካ ንቅድሚት ክወስደልና ኣይክእልን እዩ ስለዚ እንታይ ዝብልዎ ኣሎ እዛ ናይ ዓድና እንዳ ምድስካል ዓይነት ንብላ ልምዲ ኤሌፋንት ሽርኮ ጎርደን ዝብልዎ ኣሎ ናይ ኩሎም ዘደስከልዎም ሰባት ናብቲ ሬሪንግ ካንስሌት ሰድዎም እሞ ዝኾነ ዕማም ህብዎም እዚኣ ሕጂ በቃ ከምዚ ኤሌፋንት ሽርኮ ጎርደን ማለት ከምዚ መፅሒ ዓይነት ኣብኡ ኮይኖም ዝኾነ ካልእ ጎናዊ ስራሓት እንዳስርሑ ዘደስክልዎም ዓይነት ካብቲ ስርሖም እዩ ስለዚ እቲ መንግስቲ እዩ ፔታ ገይርዎ ማለት ኣልጊሶሞ ካብቲ ስልጣኑ ማለት እዩ እንታይ እቲ ምክንያት ምስ ተባሃለ ኣብቲ ዝፀሓፍዎ ወሳቶም እንታይ እዮም ድብሉ ደለዉ እዚ ነቲ ሒዝናዮ ዘለና ፖለቲካ ብፍላይ ነቲ ናይ ሓገዝን ምስ ሓገዝ ተተሓሒዙ ዝኸይድን ክትግብሮ ኣይክእልን እዩ ናይ ሓሳብ ፍልልይ ከም ዘሎ ገሊፆም እቶም ተቃወምቲ ሰልፍታት እውን ዝገለፅዎ ነገር ኣሎ እንታይ እሞ ከምዚ ናይ ሶማል ብጉቦ ጌርኩም ሰባት ክትመልሱ ንዝገበርኩሞ ነገር ሕራይ ስለ ዘይበለ ድዩ እንታይ ማለት ኢሎም ናይ ሶሻል ዲሞክራት ኦትሪክስ ፖለቲካ ሳልስ ፐርሰን ሞርጋን ዮሃንሰን በዚ ውሳነ እዚ ሰንቢድና ኢና ስለዚ እዚ ከዓኒ ንዕኡ ልጊሶም ካልእ እውን ከምዚ ዝገበርዎ ብዝነለኩም ንኣብነት ኣብ ሶማልያ ነቲ ፕራይም ሚኒስተር ኣዝማዱ ዝኾኑ ሰባት
ሚልዮናት ገንዘብ ሙት ፔኛር ሂብካ ናይ ጉቦ ገንዘብ ሂብካ ድሌታትካ ንምግባር ናብ ከምኡ ክየድ ስለተደልየ ድዩ እዛ ሕጂ ተመዚዛ ደላ ከዓኒ ናይ ሞደራት ስለዝኾነት እዚ ሞደራት ንምምፃእ ኣብ ፖለቲካና ተራእዩ ዘይከይድ ነገር ይረአየ ኣሎ እዚ ባዕሎም እውን እንታይ ኢሉ እውን እሱ እቲ ናይ ሓገዝ ሚኒስተር ማለት እዩ ቤንያሚን ዶሳ እዚ ናይ ሲዳ ገንዘብ ናብ ሓማስ በፂሑ ሓማስ ዝተሓገዝሉ ኩነታት ስለ ዘሎ እዚ ትካል እዚ በዚ መራሒ እዚ ክምራሕ ኣይክእልን እዩ ስለዚ ዝበሃል ነገር መፅእ ኣሎ እዚ ናይ ሲዳ ጉዳይ ሲዳ ኣዝዩ ዓብ ገንዘብ ዘንቀሳቅስ ናይ ሽወደን ናይ ረድኤት ትካል ኮይኑ ምስ ሙሉእ ዓለም ርክብ ናይ ሽወደን ዝገብርን እግረ መንገዲ እውን ኣብኡ ንክትቁፀሩን ዘለዎ ፈተናታትን ተሓልፎ ነገራትን ብዙሕ እዩ እዚ ምስ ምንታይ ደዘክረና ቅድሚ ሕጂ እውን ኣብቲ ዘቕረብናዮ መደብ ኢልናኩም ነርና ኣብ ሚግራኮንስፈር ንልዕሊ 20 ገለን ዓመት ሓላፊ ዝነበረ እሞ ነዊሕ ኣብቲ በቶም ናይ ዕቁባ ተንቀሳቀስቲ እውን ኣብዚ ሕጊ ግዝያዊ ሕጊ ምትእትታው ገለ ዝነበረ ግዜ ተሪር ነገር ውሳነ ውስን ነይሩ ተባሂሉ ዝሕሰብ ብኦም ግን ከምቲ ዝድለ ንሚግራኮንስፈር ክመርሖ ኣይክእልን እዩ ምክንያቱ ናይቶም ስደተኛታት ተዳናጋፃ እዩ ዝብል ሂቦም መጀመርያ እቱ ምስ በሉ ስልጣን ምስ ሓዙ ንዑ ክለግስ ዝገበርዎ እቲ ዕላማ ዝነበረ እሱ እዩ እንታይ እታ ምክንያት ከዓ ንዑ ካብኡ ልጊሶም ኣብ ናይ ኤውሮጳ ካልእ ስራሕ ከይድሎ ነዚ ናይ ዓድና ነገር ግን ብልክዕ ክኸይድ ኣይክእልን እዩ እሱ ዝተኸተሎ ስትራቴጂ ብዙሓት ስደተኛታት ኣምፂልና እዩ ገለ ብምባል ንዑ እውን ከልዕልዎ ከለዉ ከምኣ ነይራ ስለዚ ኦኬ እዚኣ ትሪእዎ ኣለኹም ሓደ ካብቶም ተንተንቲ ድበልዎ ናባኹም ከቕርበልኩም እዮም ክትሪእዎ ንምንታይ እዮም ንዑ ከዓ ሰዲዶሞ ነቲ ናይ ኢሚግሬሽን ሕግታትና ንቕይሮ ክገብረልና ኣይክእልን እዩ ወይ ከዓ ንዑ ክዕውተልና ኣይክእልን እዩ ብዝብል እዩ ትመልሲ ነይሩ ስለዚ እዚ ሕጂ ኔክስት ከዓ መን እዩ ማለት እዩ ክመፅእ ማለት እዩ ሕጂ እንታይ ድብሎ ሪቨንቢክ ስፓርካስ ፎርኣትሆላ ኤስዲ ጎትሁመር ንኤስዲ ንምሕጓዝ ተባሂሉ ተሰጊጉ ክብል ናይ ውሽጢ ዓዲ ናይ ፖለቲካ ተንታኒ ኦይሲን ካንትዌል ዝብል ዝዘርዘሮ ብዝረኣይዎ ሕጂ ዳግስ ኣት ስቴዳ ኦፕ ሚንዲሄትስ ስቨርየ ናይ ሽወደን ስቨርየ ዲሞክራተርና ቢዮን ሶደር ታይሊ ነይሩ ሕጂ ኩሉ እዚ ናይ መንግስቲ ኣብያተ ፅሕፈት ከነፅርዮ ኢና ዝበሎ ነገር ነይሩ ስለዚ ከምኡ ምስ በሉ ከዓ ተቐዳመይቲ ዝጀመርዋ ምስ ሚካኤል ሪቨንቢክ እሱ ከዓኒ ወል ተዳናጋፃ እዩ እቲ ናይ ኢሚግሬሽን ኩነታት ናብ ዝበፅሖ ደብፅሐ እሱ እዩ ንነዊሕ ግዜ እዩ ከዓ ከይዱ እሱ ልግስ ምስ በለ ዝመፀ ከዓኒ ካብ ሸዓ ንንየው ስጋ ሕጂ ሓንቲ መዓልቲ ናይ ኢሚግሬሽን ሕጊ ከይተዛረበን ከይተቀየረን ዳርጋ ይመፅእ ኦኬ ስለዚ እንታይ ማለት እዩ ብመደብ እቶም ፖለቲካ ዝሓዙ ሓይልታት ንዕኦም ንምሕጓስ ናቶም ድምፂ ንምርካብ ተባሂሉ ዝኽየድ ዘሎ ኣካያይዳ ዝፈጥሮ ነገር ማለት እዩ ስለዚ ከምዚ እንዳተቀየረ ከሎ ድምፂ ናይ ምሃብ ዕድል ተዋሂቡካ ከሎ ብድሕሪ ሕጂ እውን ትሰምዑ ኣለኹም ዜግነት ምስሓብ ካልእ ዝብል ሕግታት ክመፅእ ኣለዎ ክግበር ኣለዎ ዝበሃለሉ ዘሎ ምክንያት እንታይ ምዃኑ ከዓ ክንርድኦ ክንክእል ኣለና ስለዚ እቲ ዝመፅእ ዘሎ ሕግታት እቶም ሰባት ዝለዓሉ ዘለው ርእይቶኦም ከዓ ነዚ ትርር ዝበለ ሕግታት ቁኑዕ ኣይኮነን ብኡ ክኽየድ የብሉን ስለዝበሉ ናብኡ ይኽየድ ስለ ዘሎ ኣቕሊልካ ክረኣይ የብሉን እዚ ከቢድ ዝኾነ ሳዕቤን ሒዙ ዝመፅእ ስለ ዘሎ ነዚ ክንርድኦን ኣብቲ ዝመፅእ ምርጫ እታ ሓንቲ ዘላትካ ስልጣን ነዚ ከምዚታት ኩሉ ክቕየር ትደሊ ትኾንካ እታ ድምፅኻ ምሃብ ስለዝኾነት ኣብ ሃርሞኒ ሜድያ ኣብ ኩሉ ሜድያታት ዝወሃብ ዘሎ ብዛዕባ ናይ ምርጫን ተንሰልፍታትን ድምርኮስ ናብአን ክትከዱ ብተደጋጋሚ ሓቢርናኩም ኢና ነጊርናኩም ነርና ኢንፎርማኮንስ ፈርየ ዝብል ማለያ ዘይብሉ ብቋንቋ ትግርኛ ከይተረፈ ሓበሬታ ዘለዎ መርበብ ሓበሬታ ቀፃሊ ንፅሕፈልኩም ኢና ኣብኡ ኣቲኹም ንዑ ክትርእይዎ እውን ትኽእሉ እንድሕር ዳ እዚ ዝኸይድ ዘሎ ምዕባለ ዘይፈሊጥኩሞ ነቲ ዘሎ ምዕባለ ኣካሉ እንተደይኮንኩም ግን ፅባሕ ንጎ እቲ ፅልኡ ንኩላትካ ብሓባር ዝሃሲ ስለ ዝኾነ ኣብኡ ምጥንቃቕ ከድሊ ማለት እዩ ኣብቲ ካልኣይ ኣርእስትና ክንምለስ ከለና ክልተ ነገራት ኣብ ቅድሚ ሕጂ ዘቕረብናዮ መደብ ገሊፅና ነርና ኣገደስቲን ሕጂ እውን ብዙሓት ሰባት ብኡ መፁ ስለ ዘለዉ እቲ ዕድመ ቆልዑት 14 15 16 ዘለዎም ዘምፀኹሞም ወለዲ ኣብዚ ኣብ መስርሕ ከለኹም እንድሕር ዳ 18 ተሕሊፎም እቶም ወለዲ ናትኩም ፍቓድ ይናዋሕ ናይቶም ቆልዑት ግን ኣይናዋሕን እዩ ወይ ናቶም ምክንያት ክህልዎም ኣለዎ ወይ ክወፁ ኣለዎም ይብሉ ኣለዉ ብብዝሒ ኣብ ኤርትራንቲ መንእሰይ ሳዋ ገለ ስለ ዘሎ
ተቀይሩ ይወሃቦም ናይ ካልእ ዜጋታት ግን ብብዝሒ የውፅዎም እዮም ዘለዉ ስለዚ እዚ ከምዚ ዓይነት ናይ ትሕቲ ዕድመ ዝኾኑ ወይ ከዓ ብዕድመ 18 መሊኦም ዘለውን ናብዞም ናይዚኣቶም ዝምልከት እንታይ እዩ እቲ ሕጊ ተሪሩሎ እንታይ ክግበር ዘለዎ ቁሩብ ቬንቲል ቁሩብሲ ዝለቕ ክብል ኣለዎ እቲ ሕጊ ተሪሩሎ ተባሂሉ ኣብ ተፀዊዑ እቲ ናይ ኢሚግሬሽን ሚኒስተር ቀሪቡ ፓርላማ ሕቶታት ክምልስ ተባሂሉ ቀሪቡ ነይሩ ኣብኡ ምስ ቀረበ ወላ ሓንቲ መልሲ ሃበናን ስኢሉ ይመፅዩ እቲ ኢልዎ ዝኸደ ሕጂ ኣብኡ ብዛዕባ ቶንኦርስ ትቢስንያና ሳክናር ፖለቲክስ ፊልያ ድልየት የለን በቃ ፖለቲካዊ ድልየት የለን ንኽቕይርዎ ስለዚ ኣብኡ መፅኡ ኩሎም ቶም ኦፖዚሽን አንፀርፂሮም ገለ ምክንያቱ ወላ ሓንቲ መልሲ ሃበን ኣብኡ መፅኡ ወላ ነቲ ዝነበረሲ ክቕይርዎ ድልየት ከም ዘይብሎም ጠቕላላ ከምኡ ይኸዱ ከም ዘለዉ እሞ ከዓ እቲ ፖለቲካውን ይፈላለዮም ከም ዘሎ ብዙሓት እውን ብፍላይ ኣብ ተቃውሞ ዘለዉ መፅኡ ወላ ሓንቲ መልሲ ክህበና ኣይከኣለን ስለዚ እዚ ዝበሃል ዘሎ ለውጢ እዚ ቬንቲል ዝበሃል ዘሎ መፅናዕቲ ክግበር ሂብና ኣለና ንዑ ርኢና ገለ ዝበሃል ዘሎ ወላ ሓንቲ ዝቕይር ኣይኮነን ስለዚ እንታይ ማለት እዩ ቆልዓ 18 ተመሊኡ ኣብ መስርሕ ከሎ ምስ ወለዱ ከሎ እንታይ ይብሉ ኣለዉ ወል 18 ወላ መሊኡ እንተኮይኑ ወይ ናቱ ምክንያት ክህልዎ ኣለዎ ወይ ከዓ ክወፅእ ኣለዎ ካብዚ ሃገር ይብሉ እዚ ከዓኒ ሳዕቤን ሒዙ ይመፅእ ኣሎ ምክንያቱ ስድራ ቤታት በታትና ኣሎ እንታዮም ክኾኑ 18 መሊኦም ደቅኻ ኣቦን ኣደን ኣብ ዝኸለኻ ኣሕዋቱ ዝኸለዉ ንኣሽቱ ውፃእ ንበይኑ ተተባሂሉ እንታይ ይኸስዕብ ኣብዚ 10 ገለ ዓመት ፀኒሖም እቲ ግዝያዊ እንዳተናውሐ ክፀንሕ ፀኒሑ 18 ስለ ዝሓለፉ እሶም ክምለሱ እቶም ንኣሽቱ ኣሕዋቶም ዜጋታት ዝኾኑሉ ኩነታት ኢሚግሬሽን ቅጥዒ ሲኢኑ ብኩሉ ፋሕፋሕ እንዳበለ ግን ንኤስድን ናይ ኤስዲ ድሌታትን ዘዕግብ ስጋዕ ዝኾነ ግዜ ብኸምኡ ንኺዶ እንዳተባሃለ ይኽየድ ኣሎ ነዚ ከዓ ሕቶታት ይመፁ ኣሎ ነቲ ሕቶታት ዝመፀ ወላ ዝሓለፈ እዋናት ዘቕረብናልኩም ዜና እንታይ ነይሩ እቲ ፐርማነንት ምስሓብ ዝበሃል ክተርፍ ግዜኡ ከም ደይኮነ ናይ ሞደራት መራሒ ወይ ከዓ እቲ ናይ ሽወደን ፕራይም ሚኒስተር ምስ ተዛረበ ኤስድን ናይ ኤስዲ ደገፍትን ናይ ኣይተረፈን ገና ከነፅንዖ ኢና ክስራሕ እዩ ሕጂ እውን ክሰሓብ ኣለዎ ዜግነት ዝወስዱ ሰባት ቁፅሪ ክቕንስ ኣለዎ ኣብ ምባል እዮም ተጓዮም ከይዶም ስለዚ ብሕጂ እውን ኣብቲ ዝካየድ ምርጫ ዝለዓለ ድምፂ ረኺቦም ስዒሮም ተመፅዮም እንዳሓደረ ዘትርርዎን ዘኽብድዎን ነገራት ስለ ዝመፅእ ኣየናይ ሰልፊ እዩ ብየናይ ምክንያት እዩ ዝጠቕመካ ነቲ ዘሎ ሕቶታት ክምልስ ዝኽእል ኣየናይ ሰልፊ እዩ እንዳረኣኻ ብኸምኡ ቀልጢፍካ ኣብቲ ዝኸይድ ዘሎ ኣብ ኣፍልጦኻ ክባቢልካ ኣካል ናይቲ ትነብሮ ዘለካ ሕብረተሰብ ምዃን ኣማራፂ ዘይብሉ ነገር ምዃኑ ንዑ ከዓ ክንገብሮ ከም ዘለና ነቲ ብቐፃሊ ዝግባሃብ ዘሎ መግለፂታት ኣብ ዝቕፅል ሰሙናት እውን ክህሉ እዩ ናይ ሰልፍታት ኣባላት ዝኾኑ መፅኦም መግለፂ ሓበሬታ ክህቡ ዕድላት ክንፈጥር ኢና እዚ መፅእ ዘሎ ምርጫ ግን ተወሓደ ናይ ምስታፍ ናይታ ናይ ምምራፅ ሓላፍነት ተዋሂባ ትካደላ መሰል ንዓ ምግባር ኣገዳሲ ክኸውን እዩ እንዳበልና እዚ ንሎሚ ናባኹም ዘበልናዮ መደብ ኣብዚ ክንዛዝም ኢና ኣብ ቀፃሊ ብኻልእ ኣርእስቲ ጋዕ ንራኸብ ሰሰናይ